ኣባዲ ዘይሓሰቦ ካብ ቲቲ መልሲ ዝረኸበ ብጣዕሚ ብጣዕሚ ተሓጒሱ። እዚ ኩሉ መንገዲ ተጓዒዙ እንኳዕ ኣይምኸሰረ። ብእውነት እንኳዕ ደስ ዝብል ነገር ሰምዐ ወይ ከዓኒ ረኸበ ማለት እዩ። እዚ ኩሉ ንቲቲ ክብል ማለት መጀመርያ ብዝሰርሖ ጥፍኣት ዋላ እኳ ደስ ለይብል ብጣዕሚ ኣብ ርእሳ ከቢድ በደል ዋላ እንተገበረ ሰብ ኮይኑ ዘይስሓት ስለ ዘየለ ስሕተቱ ኣሚኑ ድማ በቃ እዛ ቆልዓ እዚኣሲ ክኸስራ የብለይን፣ ደድሕሪኣሲ ክኸይድ እኒአኒ፣ ካብ ኢደይ ክተምልጠኒ የብላን ኢሉ ኣውደ ኣመት መዓልቲ ገዲፉ ስድራኡ ከይዱ ነይሩና። ቲቲ ድማ ኣየሕፈረትናን። ሰላም ሰላም ክቡራት ተኸታተልቲ ናይ ሸዊት ዩቱብ ዝኾንኩም፣ ከመይ ኣለኹም? ሰላም ዲኹም? ኣነ ሰላም እየ፣ እግዚኣብሔር ይመስገን። ንስኻትኩም ለ ሰላም ክትኮኑለይ በዓልቲ ምልእቲ ተስፋ እየ። ለማዓንቲ ድማ ብጣዕሚ ደስ ደስ ብዝብል ብሓድሽ ቪድዮ መፅየኩም ኣለኹ። ነዛ ቪድዮ ክትጅምሩ ላይክ ምግባር ጀምሩ ኢኹም ማለት እዩ። ሓደሽቲ ዝኾንኩም ድማ ሳብስክራይብ እንዳገበርኩም ቤተሰብ ኩኑ ክብለኩም ይደሊ ማለት እዩ። ቤተሰብ ዝኾንኩም ኩሉ ግዜ ከምቲ ልሙድ ላይክ ግበሩለይ ማለት እዩ። ላይክ ስለ እትገብሩለይ ብጣዕሚ እየ ዘመስግን፣ ሳብስክራይብ ስለ እትገብሩለይ ብጣዕሚ እየ ዘመስግን ማለት እዩ። ንዓኹም ሒዘ ኣብ ዝለዓለ ደረጃ ክበፅሕ እየ ማለት እዩ። መልካምነት ለራስ ነው አይደል የሚባለው? መልካም ምዃንሲ ንባዕልኻ እዩ እና መልካምነትኩም ፅቡቅ ገበርኩም ኣየፈለየኒ ክብል ይደሊ ማለት እዩ። ንዓኹም ማለት ንዓይሲ ካብቲ ትገብሩለይ ዘለኹም ዝዓቢ ነገር የለይ። ሳብስክራይብ እንዳገበርካ ላይክ እንዳገበርካ ምብርትታዕ ማለት ብጣዕሚ እዩ ደስ ዝብል። ማለት ሕዚ ዋላ ከምቲ ትደልይዎ ኣይስርሐልኩም፣ ኣብ ቀፃሊ ግን ደስ ዝብል ቪድዮ ክሰርሐልኩም እየ ማለት እዩ። ብእውነት ብጣዕሚ ደስ ዝብል ዘዘናግዕ ዘምህር ቪድዮታት ክሰርሐልኩም እየ እና ክሳብ እሱ ግን ላይክ ሸር እናገበርኩም ሳብስክራይብ እናገበርኩም ኣበረታትዑኒ ማለት እዩ። እምበኣር ናብቲ ናይ ሎማዓንቲ ትሕዝቶ ይከብለኩም ማለት እዩ። ትማሊ ኣባዲ ናብ ስድራ ቲቲ ከይዱ ነይሩ ማለት እዩ። ትማሊ እኳ ንእሽተን ዘይሓሰቦ ዘይተፀበዮ ነገር እንድዩ ኮይኑ ነይሩ ኣብቲ ገዛ። ግድን እዩ ምስ ዝርእይዎ ነበሩ፣ ምስ ዝሰምዕዎ ነበሩ ከምኡ ክብልዎ ብጣዕሚ ንቡር እዩ። ምንም ኣይተሓዘሙን ማለት እዩ። ንምንታይ ብሂወት ጓሎም ስለ ዝጫወት ነበረ ግድን እዩ ከምኡ ዓይነት ዘረባ ክዛረብዎ። ንሱ እውን መቸም ቂር ኢልዎ ክኾን ኣይኽእል እዩ ምስቲ ዝሰርሖ ዝነበረ ስራሕ። ንምንታይ ወለዲ እዮም ንሳቶም፣ ስድራ እዮም ንሳቶም፣ ሂወት ጓሎም ክባላሸው ኢሎም ኣይደልዩን። ግድን እዩ ከምኡ ዓይነት ዘረባ ክዛረብዎ። ግን ከምኡ ኮይኑ ግን ማለት ናብ ስድራ ብምኻዱ ብጣዕሚ እዩ ደስ ዝብል። ንምንታይ ስድራ ዘይፈትሕዎ ነገር የለን። ስድራና በቃ ዓሙቕ ኣቢሎም ኣርሒቖም ስለ ዝሓስቡ፣ ሓሲቦም ኣስተንቲኖም ስለ ዝውስኑ ብጣዕሚ እዩ ደስ ዝብል። እንኳዕ ኸደ ናብኣቶም እየ ዝብል ማለት እዩ። ስለ ዝኸደ እውን ኣይከፍኦን ማለት እዩ። መጨረሽኡ ደስ ዝብል ነገር እዩ ኮይኑ ዘሎ ማለት እዩ። እዚ ከዓ ብናይ መን ሓይሊ ወይ ከዓ ብናይ መን ሓሳብ እዩ እንተኢልና ብናይ ስድሪ ማለት ምስቲ ሪኢኹም ኢኹም ምንም ክረዳድኡ ኣይከኣሉን ነይሮም። ቲቲ ናይ ባዕለይ ሂወት ጀሚረ እየ፣ ክሕፀ እየ፣ በቃ ካብ ሂወተይ ርሓቐለይ እንዳበለት ተባረ ነይራ። ግን ቲቲ ማለት እዩ ሓቂ ሓቂ ተዛረቢ ማለት ተፍቅርዮ እስ ተፍቅርዮ ኢኺ። ንምንታይ ኣብዚ ፀዋዕኪ መቸም ጠልጠል እናበልኪ ትኸዲ ኣለኺ? ስለ ተፍቅርዮ ስለ ፍቕሪ ዘለኪ እዩ እምበር ናይ ሓቂ ወሲንኪ ናይ ባዕልኪ ሂወት ክትመርሒ ተሓሲብኪ መቸም ከም ኣይምገበርኪ ነይርኪ። ኣብዚ ፀዋዕኪ ኣይምኸድኪ ነይርኪ ማለት እዩ። ግን ገና በቃ ከም ጓል እንትን እያ ተብል ነይራ። በቃ ኣለኩም ምሽ ናይ ጓል ነገር ኣሎ ከምኡ እያ ይመስለኒ። ብዙሓት እኳ ኣብ ኮመንት ትገልፅዋ ነይርኩም እንዲኹም። ቲቲ ቲቲ ፈሊጥኪ ኢኺ እምበር ተፍቅርዮ ኢኺ፣ ፍቕርኽስ ይወፀልክን እናበልኩም ትዛረብዋ ነይርኩም እና ብልክዕ ብልክዕ ማለት እዩ ኣይተጋግኹምን። ሓቂ ሓሳብ እያ ማለት እዩ። ኣነ መጀመርያ ክረኣየኒ ኣይከኣለይ፣ ግን ሕዚ ሕስብ ክብሎ ከለኹ ናይ ብሓቅኹም ኢኹም ብእውነት። ማዕረ ማለትሲ ደሓን ሕጅስ ናብ ዓደይ መፅዩ ምንም ዝፈልጦ ነገር ዘይብሉ ኢላ እኳ ትኾን ሕጂ ማለት እዩ። ምስኦ እንዳሃለወት ኣብቲ ዝነበሮ ቦታ እናሃለወት ግን ቀጻሊ እያ ትራኸቦ ነይራ እና እዚ እንታይ እዩ በቃ ኣባዲ ክጉዳኣ ስለ ዝደሊ፣ በቃ በኣስ ክጭነቕ ዋላ ኣነ ምሳኻ ኣይኮነትን እንዳበለት እናሃለወት በቃ ማለት ተስፋ ከይቆርፅ ኣጆኻ ትብሎ፣ ብዙሕ ነገር፣ ምስ ሜሪ ከተዓርቀካ ትብሎ። ርኢኹም ቤተሰብ ምስ ሜሪ ከም ዘይዕረቕ ስለ ዝሓሰበት ስለ ትፈልጥ እያ ከምኣ ትብሎ ነይራ እምበር ማለት እዩ። ክዕረቆ ደልያ ኣይኮነት። ብጣዕሚ እያ ተፍቅሮ፣ ብጣዕሚ እያ ትሓስበሉ እና ከም ምንታይ ዓይነት ህይወት ከም ዘውፅኦቶ ከዓኒ ኩልና ንፈልጥ ኢና ማለት እዩ። እና ዜራ ዜራ ቲቲ ናይ መን እያ ትኾንላ? ናይ ኣባዲ እያ ትኾን ዘላ ማለት እዩ። እዚ ኩሉ ኣብቅያቶ እያ መቸም። ኣንቢዓቶ እያ ክንደይ ግዜ ማዕረ ደድሕሪኣ ክሳብ ዝኸይድ ጌራቶ እያ እና ካብዚ ንላዕሊ ምንም ብእውነት በቃ ማለት ኣብኣ ከመይ ዓይነት ድሌት ከም ዘለዎስ ኩሉ ከም ዝረአ ጌራያ ብታ ትደልያ ማለት እዩ። እና ምስኣ ፍቕሪ ከም ዘለዎ ማለት ካብቲ ጣዕሳኡ ከም ዝተመለሰ ኩሉ ነገር ተዓዚባያ ሪኣያ ማዕረ ናብ ስድራኡ ናብ ስድራ ኣባይ ከይዱ ይቅርታ ከም ዝሓትት ጌራቶ እያ ማለት እዩ። ንምንታይ ብጥፍኣት እዩ እዚ ኩሉ ነገር። ብርግፅ ኣጥፊአ እየ በዲለያ እየ፣ ግን ከዓኒ በቃ ኣነሲ ሰብ ስለ ዝኾንኩ እየ ተሳሒተ፣ ሰብ ኮይኑ ከዓ ዘይሰሓት የለን ኢሉ ይቅርታኡ ተሓቲቱ። ምንም ምንም ክትገብር ኣይትኽእል፣ ካብ ይቅርታ ንላዕሊ ከዓ ነይሲ ምንም የለን ማለት እዩ። ሰብ ኮይኑ ብርግፅ ሰባት ደቂ ሰባት ኩልና ተጋገይቲ ኢና። ሎሚ ተዘይተጋገና ፅባሕ ክንጋገ ኢና። ወዲ ሰብሲ ሙሉእ የለን ማለት እዩ። ናይ ወዲ ሰብ ይቅርታ ምግባር ከዓ ባህርያዊ እዩ፣ እዚ ተፈጥሮ እዩ ማለት እዩ፣ ግድን እዩ። ሓደ ክብድል ከሎ ሓደ ይቅርታ ክገብር ግድን እዩ። ብቻ ኣብቲ ጥፍኣትካ ንሱ ኣብቲ ጌጋኻ ንሱ ክትነብር የብልካን ማለት እዩ። እዚ ክንሓስብ ኣለና። ኣብቲ ጌጋ እሱ ክንነብር የብልና፣ እዚኣ ክንፈልጣ ዘለና ማለት እዩ። ሓደ ግዜ ይቅርታ ተይልና ሲ እቲ ይቅርታ ዝበልናሉ ምኽንያት ክንፈልጦ ኣለና። ንምንታይ ኢና ይቅርታ ሓቲትና? ብልክዕ ኸ ተረዲእና ድዩ ጥፍኣት ምዃኑ ፈሊጥናዮ ዲና? ፅባሕ ኸ ኣይንምለስን ዶ ናብቲ ጌጋ እሱ? እዚኣ ሓሲብና ኣውሪድና ኣደይብና ክንገብራ ኣለና ማለት እዩ። እና ብዝበለፀ እውን ሕጂ እኳ ሜር እንታይ ከም ዝውሕጣ እንድዒ ተስፋ ይቆረፀት እዩ ነይራ ብኣባዲ። በቃ እስካብ ትርእይዎ ነበርኩም ብቀዳማይ ማለት እዩ። እዚ ኣነ ንዓኺ ይፈትወኪ ክብላ ከሎሲ ከመይ ኢላ ተናዲዳ ነይራ ሪኢኹም ኢኹም። ብጣዕሚ እያ ተናዲዳና። ሕጂ ቁርፂ ክፍጠሪ ፍለጥ እባ ይቅርታ ቁርፂ ክፍለጥ ሜራ ዓይነይ ቲትና ኣባዲ ለይተፀበይዎ ማለት እዩ። ኣይ ቲትስ እኳ ኖርማል ኣባዲ ግን ለይተፀበዮ ነገር እዩ ኮይኑ እኒኦ። ካብ ቲቲ ዘይተፀበዮ ዘይሓሰቦ በቃ ተስፋ ቆሪፁ ኣብ ዝነበረሉ ሰዓት ማለት እዩ ሰላም እዩ ኮይኑ እኒኦ ማለት እዩ። ብጣዕሚ ኣባዲ ተሓጒሱ ሰብ ኮይኑ ሲተሓጎስ ደኣ ሰብ ኮይኑ ሲደሰት ደኣ ብእውነት ማለት እዩ። እንኳዕ ደስ በለካ ኣባዲ፣ እንኳዕ ደስ በለካ። ሓቢርኩም ብሓንሳብ ኮይንኩም ኣብ ዝለዓለ ደረጃ ከም ትበፅሑ እርግፀኛ እየ፣ ተተረዳዲእኹም ማለት እዩ። እና ቤተሰብ ናይ ሎማዓንቲ ቪድዮ እዚኣ ትመስል ነይራ። ከካፍለኩም ኢለ እየ። ሓጎስኩም ግለፅሎም፣ ሰላም ኮይኑሎም ማለት እዩ። ሓጎስኩም ግለፅሎም፣ እንኳዕ ሓጎሰኩም በልዎም ማለት እዩ። እዚ ዝኾነሎ ብሰንኪ ወለዲ እዩ ክረዳድኡ ክኢሎም እምበር፣ ቲትና ኣባዲ ትርእይዎም ነይርኩም ግን ወለድኻ ጥዑም። ሕጂ ሰላም ተፈጢሩ ኣሎ እና ኣብ ቀጻሊ ቪድዮና ክሳብ ንራኸብ ሰሰናይ ንዓኹም። ባይ ባይ።